بسم سلاسي بسم آب وولد ومنفس قدوس أحد أملاك آمين. وانجل ماتيوس معرف شدشتا صدقكم ما بقدمي سب منتي كترئيو كي تقورو تتنقعو انت زي كونس أبتي أب سميات زولا أبوهم عاسبي يبلكمن مباركس نسخات كتمتصوت كاللخا كمتي إتوم قبوزات بسب منتي كنعادو أب بايتي صلوتن أب عدواواتن زقبروو أو قدميخا ملخت أيتنفح عسبهم كم زوهدو بحق إبلكم اللخم نسخاس متواتكا بحبو كخونتي بحبو زرئي أبو خادما بقهدو كخحسكا كتمتوت كاللخا يمانيتخا اتقورو تقاميتخا أيتفلتو نسخاتكم كتسلو كاللخم اتوم قبوزات بسب منتي كرأيو أبايتي صلوتن أب قراناتات مجدن دو إلوم كتسلي يفتو يوم أمو كماتاتهم أيتخونون عسبهم كم زوسدو بحق إبلكم اللهم خاص كتسلي كاللخا ناب بيت كأتو مع تقاعتو نتي بحبو زلو أبوخا لمنو اتي بحبو زرئي أبوخا دما بقهدو كحسكا أيو كتسلي كاللخم كا أهزاب بمبزح زرابقام زي سمعو يمسلوم يمو كماتاتهم زرباي تبزحو مباركس أبوخم كيم لمنكمو زدليوكم يفلت يمو أيتم سلوام نسخاتكم سي كمزي لكم دعا سليو أب سمايات اتنبر أبونا سمكاي يقدس منقست خاتم صاع فغادكا خمتي أب سماي كمدما أب مدريخون نعلة نجرانا لهم هابنا نحنا نزبدلنا كمزو حدقنا لهم بدلنا حدقنا كوكفو أدحنا نمبر نافتنا أتونا منقستن حيدن كبرن نزل عالمنات كأيومو آمين نسب بدلهم انت حدكم لهم ناخاتكم دما ناي سما يبخم كحدقلكم يو نسب بدلهم انت زي حدكم لهم جنا ناخاتكم دما أبخم أي حدقلكم يو كتصومو كلكم اتهم قبوزات صوامات مقانم بسب انت كرأيو قصم يتصملو يومو كماتاتم تصملوات أيتكونو عسبهم كم زوسدو بحق إبلكم علىكم نسخاتكم سكتصمو كلكم صواماي مخانكا بتي أب حبو زلو أبخاد أمبر بسب انتي كي ترأي رأسخا تلخا قصكاون تحجب اتي بحبو زرئي أبخاد ما بقهدو كخحسكا أيو مزقبكا أب زلوو أو دما لبخالو سلزي بلعي أب زي بلعو نقز أب زي غنقزو سرقتي كوعيتهم أب زي سرقوو أب سماي دقا مزقب قبرو امبر بلعي أب زبلعو نقز أب زي نقزو سرقتي كوعيتهم أب زي سرقوو أب مدرين أخاتكم مزقب أي تقبرو ناي سيقا مبرات عين إيا عينخا تعيسين تخونت بزلو سقاخا بروه يخون عينخا حممتين تخونت قنا بزلو سقاخا تسلمات يخون امبارسي اتي أباخا زل برهان كاب سلمته سلماتو سكندي عبي يخون نخلته قويتت كجزاء زخل يلبون وي نتي حدا تسأليو نتي حدا يفتو ويكا نتي حدا تأزيزو نتي حدا ينعق ناملخن نجنزبن كتجزو أيكون لكم منيو كاب مبلعسي هيوت دو أيتبلتن كاب كدانس سجادو أيبلتن سلازن هيوتكم بتبلعون بتستيون ويس نسقاكم بتقدرون أيتجنو أبلكم علىكم نعواف سماي تملكتو ناي سماي أبهم دا يمجبن نمبر أي زرع أي عطدا أم عخنون أي إكبانين نسخاتكم دو قدا كباتاتن بزو حي تبلتون كوخاتكم كتجنوا أبلع لقمتو حانت إمتك وسخ المنالو كمي كبناي كدان تجنوا نمعن بباتات مرور كمي إلوم كم زعابيو تملكتو أي دخمو أي فتلو مسنايزي قنا سلامون قابتي خلوك كبرو كم حدا كاهاتاتهم كم زي تخدنا بلكم اللخو أملخ نتي زلومي زلو صباح قنا نابتن زدربة سعري مرور كم زي غيرو زخادنو كاب كوندا أتن قدو الأمنت نأخاتكم دو قدا أبليسو أي كدنكمن أمبرك انتاي نبلع انتاي نستي انتاي نخدن إلكم أي تتجنغو نزي كلس أحزاب دليو يوم ما ناخاتكم زي كله كم زدليكم ناي سما يبخم يفلت إيو قدم منقستن أملخن صدقون دليو زي كله دما يوسق لكم صباح نرأسا تجنق يامو
ንጽባሕ ኢልኩም ኣይትጨነቁ ንመዓልቲ ክፋኣታይ ኣኽላ። ምዕራፍ 7 ብዝፈረድኩምሉ ፍርዲ ክፍረደኩም ብዝሰፈርኩምሉ መስፈር እውን ክስፈረልኩም እዩ እሞ ከይፍረደኩም ኣይትፍረዱ። ኣብ ዓይንኻ ዘሎ ጉንዲ ዘይፈለጥካ ንምንታይ ከ ኣብ ዓይኒ ሓውካ ዘሎ በሰር እትርኢ? ወይስ ከመይ ጌርካ ንሓውካ ካብ ዓይንኻ በሰር ከውፃልካስ ሕደገኒ ትብሎ? እንሆ ጉንዲ ኣብ ዓይንኻ ኣሎ ኣታግብዝ ቅድም ካብ ዓይንኻ ጉንዲ ኣውፅእ ሽዑ ካብ ዓይኒ ሓውካ በሰር ንምውፃእ ኣፀቢቕካ ትርኢ። እቲ ቅዱስ ንኽላባት ኣይትሃቡ ዕንቁኹም እውን ኣብ ቅድሚ መፋልስ ኣይትደርብዩ ብኣጋሮም ከይረግፅዎ እሞ ተመሊሶም ከይትርትርኹም። ዝለመነ ኩሉ ይቕበል እዩ ዝደልየ ድማ ይረክብ። ማዕፆ ኳሕኳሕ ንዘበለ እውን ይኽፈተሉ እዩ እሞ ለምኑ ይወሃበኩም ድለዩ ክትረኽቡ ማዕፆ ኳሕኳሕ ኣቢሉ ይኽፈተልኩም እዩ። ካባኻትኩም ወዱ እንጀራ እንተለምኑ እምኒ ዝህቦ ወይስ ዓሳ እንተለምኑ ተመን ዝህቦ እንታዋይ ሰብኣይ እዩ? እምበኣርከስ ንስኻትኩም እኳ ክፉኣት ክነስኹም ንደቅኹም ፅቡቕ ህያብ ምሃብ ካብ ፈለጥኩም እቲ ኣብ ሰማይ ዘሎ ኣቦኹም ግዳ ንዝልምንዎ ክንደይ ኣብዚሑ ፅቡቕ ዘይህቦም? እምበኣርሲ ኦሪትን ነቢያትን እዚ እዩ እሞ ከምቲ ሰብ ክገብረልኩም እትደልይዎ ዘበለ ኩሉ ንስኻትኩም እውን ከምኡ ግበሩሎም። እታ ናብ ጥፍኣት እተወስድ ደገ ርሕብቲ መገዳ እውን ገፋሕ እያ፣ እቶም በኣ ዝኣትዉ ድማ ብዙሓት እዮም። እታ ናብ ህይወት እትወስድ ደገ ግና ፀባብ መገዳ እውን ቀጣን እያ፣ እቶም ዝረኽብዋ ከዓ ሒደት እዮም እሞ በታ ፀባብ ደገ እተዉ። ካብ ነቢያት ሓሶት ተጠንቀቑ፣ ውሽጦም ዝምንጥሉ ተኻሉ ክነሶምሲ ክዳን ብኣባጊዕ ተኸዲኖም እዮም ዝመፁኹም። ብፍሬኦም ክትለልይዎም ኢኹም። ካብ እሾኽ ዶ ወይኒ ይቕንጠብ ካብ ተኾርባስ በለስ? ከምኡስ እቲ ፅቡቕ ኦም ፅቡቕ ፍረ የፍሪ እቲ ክፉእ ኦም ከዓ ክፉእ ፍረ የፍሪ። ፅቡቕ ኦም ክፉእ ፍረ ክፈሪ ወይስ ክፉእ ኦም ፅቡቕ ፍረ ክፈሪ ኣይኮነሉን እዩ። ፅቡቕ ፍረ ዘየፍሪ ዘበለ ኩሉ ኦም ይቆረፅ ናብ ሓዊ ድማ ይደርበ። እምበርከ ብፍሬኦም ከተለልይዎም ኢኹም። ፍቓድ እቲ ኣብ ሰማይ ዘሎ ኣቦይ ዝገብር እምበር ጎይታይ ጎይታይ ዝብለኒ ኩሉ መንግስተ ሰማይ ዝኣቱ ኣይኮነን። በታ መዓልቲ እቲኣ ብዙሓት ጎይታይ ጎይታይ ብስምካ ተነበናይ ዶ ኣይኮንናን? ኣጋንንትስ ብስምካ ዶ ኣያውፃናን? ብስምካስ ብዙሕ ሓይሊ ዶ ኣይነበረናን ክብሉን እዮም። ሽዑ ኣነ ኣቱም ገበርቲ ዓመፃ ከቶ ኣይፈልጦኩምን ካባይ ረሓቑ ክብሎም እየ። ነዚ ነገረይ ሰሚዑ ዝገብሮ ኩሉ ቤቱ ኣብ ከውሒ ዝሰርሐ ብልሂ ሰብኣይ ይመስል። ዝናብ ዘነመ ቡሒ ዝወሓዘ ንፋስ እውን ነፈሰ ነታ ቤት ከዓ ደፍእዋ ኣብ ከውሒ ተሰሪታ እያ እሞ ኣይወደቐትን። ነዚ ነገረይ ሰሚዑ ዘይገበሮ ኩሉ ከዓ ቤቱ ኣብ ሑፃ ዝሰርሐ ዓሻ ሰብኣይ ይመስል። ዝናብ ዘነመ ቡሒ ዝወሓዘ ንፋስ እውን ነፈሰ ነታ ቤት ደፍእዋ ወደቐት። ኣወዳድቓ ድማ ዓብይ ኮነ ድማ ኢየሱስ ክርስቶስ ነዚ ነገር እዚ ምስ ወድአ ከም ፀሓፍቶም ዘይኮነስ ስልጣን ከም ዘለዎ ይምህሮም ነበረ እሞ እቶም ህዝቢ ብምህርኡ ተገረሙ። ምዕራፍ 8 ካብ ከረን ክወርድ ከሎ ብዙሕ ህዝቢ ሰዓቦ። እንሆ ለምጻም መጺኡ ጎይታይ እንተትፈቱስ ከተንጽሓኒ ትኽእል ኢኻ እናበለ ሰገደሉ። ኢዱ ዘርጊሑ ፈትየ ኣለኹ ንጻሕ ኢሉ ተንከዮ። ብኡኡ ከዓ ለምጹ ነጽሐ። ኢየሱስ ክርስቶስ ድማ ንሓደ እኳ ከይትነገር ተጠንቀቕ፣ ኪድ ደኣ ርእስኻ ንካህናት ኣርኢ፣ ንኣታቶም ንምስክር ድማ እቲ ሙሴ ዝኣዘዞ መባ ኣቕርብ በሎ። ናብ ቅፍርናሆም ምስ ኣተወ ሓለቓ ሚእቲ ናብኡ መጺኡ ጎይታይ ቆልዓይ መጻጉዕ ኣብ ገዛይ ወዲቑ ብዙሕ ከዓ ይቕንዞ ኣሎ እናበለ ለመኖ። ኢየሱስ ክርስቶስ ድማ እንኹ መጺአ ከሕውዮ እየበሎ። እቲ ሓለቓ ሚእቲ ከምዚ ኢሉ መለሰሉ፣ ጎይታይ ኣነ ንስኻ ናብ ቤተይ ክትኣቱ ኣይበቅዕን እየ እሞ ሓንቲ ቃል ጥራይ ደኣ በል ቆልዓይ ድማ ይሓዊ። ኣነ ከዓ ኣብ ትሕቲ መላኺ ዝግዛእ ብትሕተይ እውን ጭፍራ ዘለኒ ሰብ እየ እሞ ነዚ ኪድ እብሎ ይኸይድ፣ ንሓደ ካልእ ከዓ ንዓ ይብሎ ይመጽእ።
ንባርያይ እውን እዚ ግበር ይብሎ ይገብር። ኢየሱስ ክርስቶስ ከዓ ሰሚዑ ኣስተንከረ። ነቶም ዝስዕብዎ ዘለዉ ድማ በሎም ከምዚ ዝበለ ዓባይ እምነትሲ ኣብ እስራኤል እኳ ከም ዘይረከብኩ ብሓቂ ብሓቂ እብለኩም ኣለኹ። ካብ ምብራቕን ካብ ምዕራብን ብዙሓት ክመፁ እዮም፣ ኣብ መንግስተ ሰማያት ከዓ ምስ ኣብርሃም ይስሐቅ ያዕቆብ ኣብ መንገዲ ክቕመጡ እዮም። ደቂ መንግስቲ ግና ናብ ናይ ወፃኢ ጸልማት ክድርበዩ እዮም፣ ኣብ ብኽያትን ምሕርቃም ኣስናንን ክኸውን እዩ እብለኩም ኣለኹ። ኢየሱስ ክርስቶስ ነቲ ሓለቓ ሚእቲ ኪድ ከም ዝኣመንካዮ ይኹነልካ ብሎ፣ እቲ ቆልዓ ከዓ በታ ሰዓት እቲኣ ሓወየ። ኢየሱስ ክርስቶስ ከዓ ናብ ቤት ጴጥሮስ ምስ ኣተወ ንሓማት ጴጥሮስ ብዓሶ ተታሒዛ ደቂሳ ረኣያ። ኢዳ ተንከያ ዓሳኣ እውን ሓደገታ፣ ተንሲኣ ከዓ ኣገልገለቶ። ምሸት ምስ ኮነ ኣጋንንቲ ዝሓደርዎም ብዙሓት ናብኡ ኣምፁ። እቲ ብነቢይ ኢሳይያስ ንሱ ድኻምና ወሰደ ሕማምና እውን ጾረ እተባሃለ ምእንቲ ክፍጸም ብቓሉ መናፍስቲ ኣውፅአ፣ ሕማም ንዘለዎም ኩሎም ድማ ኣሐወዮም። ኢየሱስ ክርስቶስ ብዙሕ ህዝቢ ከኸብዎ ምስ ረኣየ ንማዕዶ ክሳገሩ ኣዘዘ። ሓደ ጸሓፊ መጺኡ መምህር ናብ እትኸዶ ዘበለ ኩሉ ክስዕበካ በሎ። ኢየሱስ ክርስቶስ ድማ ንውኻሩ ጉድጓድ ኣለዎን ንዕዋፍ ሰማይ ድማ ዘጽልላሉ ንወዲ ሰብ ግና ርእሱ ዘጸግዓሉ እኳ የብሉን በሎ። ሓደ ካልእ ካብ ደቀ መዛሙርቱ ከዓ ጎይታይ ከይደ ነቦይ ክቐብሮ ፍቐደሊ በሎ። ኢየሱስ ክርስቶስ ግና ሰዓበኒ ደኣ ንምውታትሲ ምውታቶም ይቕበርዎም ሕደጎም በሎ። ናብ ጃልባ ምስ ኣተወ ደቀ መዛሙርቱ ሰዓብዎ። እንሆ ከዓ ማዕበል ነታ ጀልባ ክሳዕ ዘጐልብባ ኣብቲ ባሕሪ ዓብዪ ምንዋጽ ኮነ፣ ንሱ ግና ደቂሱ ነበረ። ደቀ መዛሙርቱ ቀሪቦም ጎይታይ ጠፋእና ኣድሕነና እናበሉ ኣተንስእዎ። ንሱ ከዓ ኣትንጐደሎ እምነት ከመይከ እትፈርሑ በሎም። ሽዑ ተንሲኡ ንነፋስ ንባሕርን ገንሖም፣ ዓብዪ ህድኣት ከዓ ኮነ። እቶም ሰብ ከዓ እዚ ንፋስን ባሕርን ዝእዘዘሉስ መን ኮን ይኸውን ኢሎም ኣስተንከሩ። ናብ ምድሪ ጌርጌሶን ምስ ተሳገሩ ኣጋንንቲ ዝሓደረዎም ክልተ ሰብ ካብ መቓብር ወፂኦም ተጓነፍዎ። ንሳቶም ሓደ እኳ በታ መንገዲ እቲኣ ምሕላፍ ክሳዕ ዝስእን ኣዝዮም ክፉኣት ነበሩ። እንሆ ከዓ ኢየሱስ ክርስቶስ ወዲ ኣምላኽ ምሳኻ እሞ እንታይ ኣሎና ቅድሚ ግዚኡ ክትሳቀየና ዶ ናብዚ መጻእኻ እናበሉ ጸርሑ። ካባታቶም ርሕቕ ኢሉ ብርቱዕ መጓሰ ሓሰማታት ይበልዕ ነበረ። እቶም ኣጋንንቲ ድማ እተውፃእና እንተኾንካስ ናብዚ መጓሰ ሓሰማታት ክንኣቱ ፍቐደልና ኢሎም ለመንዎ። ንሱ ከዓ ኪዱ በሎም። ወፂኦም ድማ ናብተን ሓሰማታት ኣተው። እንሆ ከዓ ብዘሎ እቲ መጓሰ ካብ ጸድፊ ነፊጹ ናብ ባሕሪ ኣተወ። ኣብቲ ማይ ከዓ ኩኩም በለ። እቶም ጓሶት ሃዲሞም ናብ ዓዲ ኣተው። በቲ ዝኾነ ኩሉን ብናይቶም ኣጋንንቲ ዝነበርዎምን ከዓ ኣውረዩ። እንሆ ድማ ብዘላእታ ዓዲ ንኢየሱስ ክርስቶስ ክተራኽቦ ወፀት። ምስ ረኣይዎ ከዓ ካብ ወሰን ምድሮም ከይግልስ ለመንዎ። ስለ ቃላቱ ናይ ቃላቱ በዓል ቤት እግዚአብሔር ኣምላኽና ዝኸበረን ዝመስገንን ይሁን። ዝወደቐት ነጥብ ኣፈ ቅዱሳን ይታረመለይ። ወስብሐት ለእግዚአብሔር ልዑል ወለወላዲቱ ድንግል ወለመስቀሉ ክቡር አሜን።